ኢየሱስ ጎይታይ እግዚአብሔር ይመስገን ቀደምና ኣብቲ ታሪፉ ዘሎ መደብና መኸርና ምናልባት ኣብቲ መተንባህታ ገለገለ ዘውዘልኮ ሓሳብ ኣሎ ተሓደ እንታይ እዩ ምናልባት ቆልዑ ኣለውና ክንመጽእ ኣይንኽእልና ዝብል ሓሳብ ከይህልወኩም ኣብዚ ሓንቲ ገዛ ኣላትና ቆልዑ ብፍታዎም ዝሕዙ ኣለው ስለዚ ቆልዓ ኣለኒ ኢልኩን ከይተርፋ ማለት እዩ ኩልኽና ኣደ ቆልዑን ክትመጽእ ኣለክን ብዛዕባ ደቅኽን ኣይትሻቐላ ኣለና ኣብዚ ሩም ኣለና ማለት እዩ ካልእ እቲ ተዋፅእ ገንዘብ ከባቢ 2200 በፂሕሎ ኣብታ ኣኼባ እውን እቲ ፀብፃብ ክግበረሉ ማለት እዩ ካልእ ናብቲ ዝተረፈ መደብና ናብኡ ክንቅፅል ኢና እግዚአብሔር ይመስገን ቃል እግዚአብሔር ከንብቤኻ መጽሓፍ ቅዱስ ሃሌሉያ ኣብ ዕብራውያን 2 እንታይ ይብል ቃል እግዚአብሔር ስለዚ ኢሉ ምእንቲ ከይንጠፍእሲ ናብቲ ዝሰማዕናዮ ኣዚና ክነቕልብ ይግባአና እዩ እቲ ብመላእኽቲ እተነገረ ቃል ካብ ዝጸንዕ ኩሉ በደልን ዘይምእዛዝን ከዓ ቁኑዕ ፍድኡ ካብ ዝቕበል ምስናይ እዚ ድማ ኣምላኽ ከም ፍቓድ ብትእምርቱ ብፍቓዱ ከም ብትእምርትን ተኣምራትን በበይኑ ዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ንሱ ከዓ ጎይታ ክንገር ዝጀመረ ካብቶም ሰምዕዎ ከዓ ኣባና ዝጸንዕሲ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንመልቕ ይግባአና ስለዚ እንታይ እዩ ናብቲ ሰማዕናዮ ቃል ክነቕልብ ኣለና እግዚአብሔር ይመስገን እስኪ ሎሚ መን እዩ እግዚአብሔር ክዛረበኒ ኢሉ ዝመፀ እግዚአብሔር ይመስገን ሃሌሉያ እግዚአብሔር ነታ ትደልዮ ነፍሲ ሰናይ ክገብራላ በዛ መዓልቲ እዚኣ እግዚአብሔር ይመስገን እቲ ብተፈላለየ ኩነታት ሎሚ መፂኻ ክትከውን ትኽእል ኢኻ እግዚአብሔር ግን በቃሉ ይዛረብ በቃሉ የጽናንዕ በቃሉ ይዝንን በቃሉ ይድብስ እዩ እግዚአብሔር ይመስገን እስኪ ሃሌሉያ እግዚአብሔር ተዛረበኒ ንበሎ እግዚአብሔር ይመስገን መንፈስ ቅዱስ በቃ ከምቲ ንልድያ በቃ ልብኻ ዝኸፈት ካላ እግዚአብሔር ነው እግዚአብሔር አቦ ንልብ ነፍሶ ከፍና ክትከፍት ብሽኔ ዝጽልለኹ እግዚአብሔር አቦ በቃ ሓንቲ ቃል ተዛረብ ወደዩ ከሐዌ ሓንቲ ቃል ተዛረብ ባሪያይ ከሐዌ ከም ዝበለ እግዚአብሔር አቦ ሎሙን እግዚአብሔር ሓንቲ ቃል ተዛረብካ አቦ እንተው ሓደና ሓንቲ ነፍስ ምጽናዕ ከውን ብሽኔ ዝጽልለኹ እግዚአብሔር ይመስገን ስለ ሁሉ ነገር ብስሜ ስወድኻ አሜን ሓውና ተኸስተና ብዝመጽዩ ሎማ ዓንቲ በሓውና ገይሩ ክዛረበና እዩ ነቶም ዝጽበይዎ ኣይሕፍርን እሞ እግዚአብሔር ይመስገን ሃሌሉያ ሃሌሉያ ስም እግዚአብሔር ይባረክ ጎይታናን አምላኽናን መድሕናን ኢየሱስ ክርስቶስ እነሆ ብምሕረቱን ብፍቅሩን ብሰላሙን የንብረና ስለ ዘሎ ኣብ ቅድሚኡ ድማ ደው ክንብል ዝገበረና እሱ ህያውን ጻድቕን ስለ ዝኾነ ሎም መዓልቲ ድማ ብምሕረቱ ኣብ ዝበፂና ኣለና ከምዚ ሓውና ክጽልዮ ፀንሕ ድማ ቃልካ ንእግረይ መብራህቲ ንመገደይ ድማ ብርሃን ጽሑፍ እዩ برهان قال أملاخ أبلبنا خبره أما قدنا نبكل نقرنا عندما كحلونا كواسينا كم قالوا من بالك قالنا أم قالوا تسريتنا دويلنا خن مالس إجزاء سلزفتو نفتو أملاخ دما إحنا دما كنصبر سلز جبعنا إنه لما عتي أبكر مي خريمنا لنا إجزاء يبارك كم يكنيهم نعن غنيهم قويتا يبارك سلامتا ناي محبر تقبلنا هنا بسخونة أنا دما سلام كل سلز دلوخي سلام دلوكم دلوخو እግዚአብሔር ረዲእና ኣብዛ ሓለፈ ክልተ ሰሙን ቀዳማይ ሰሙን ማለት እዩ ሓደ ቃል ርኢና ነርና ሽዑ ድማ ሓደ ዘረባ ተዛሪበ ነረ እንታይ ኢለ ተዛሪበ ነረ እግዚአብሔር ተፈቀዶ ንሕና ድማ እንተሊና እዞም ኣሕዋል ድማ ፍቓድ እንተሂቦምኒ
ነቲ ጀሚር ዘለኹ ጉዳይ ስለዚህ ወዳኾ ሽዑ እንታይ ገብረ ክቕፅል ኢለ ሓቂ እግዚኣብሔር ረዲእና እግዚኣብሔር ድማ ፀጊኡ ብዝሒልና እነሆ ለመዓልቲ ድማ ነቲ ዝነበረ ዝጎደለ ነገር ክምልእ ኣብ ቅድሚኹም ደው ኢለ ስለ ዘለኹ መንፈስ ቅዱስ ድማ ክድግፈኒ መንፈስ ቅዱስ ድማ ባይ ሓሊፉ ንነፍሲ ወከፍ ክዛረብ ነፍሲ ወከፍ ድማ ምሕረትን ሰላምን ሳልን ክህብ እሱ እሙን ስለ ዝኾነ እግዚኣብሔር ኣምላኽ ይመስገን ለመዓልቲ መቐልፀልታ ናይቲ ዝሓለፈ ናይ ጸሎት ሰብ ምዃን ዝብል ናይ ዝሓለፈ መቐልፀልታ ኢና ክንርኢ እንታይ ድብል ናይ ጸሎት ሰብ ምዃን እንታይ ርኢና ነርና ናይ ጸሎት ሰብ ምዃን ድብል ቀዲምና ሰለስተ ዓይነት ርኢና ነርና እሱ ድማ እንታይ ኢልና ጥቕሚ ጸሎት እንታይ እዩ ኢልና ርኢና ነርና ጥቕሚ ጸሎት ድማ ሓደ እቶም ዝጸለዩ ሰባት ምሳሌ ዳንኤል ኣብ 10 እንታይ ገይሩ ዳንኤል ኣዋጅ ናይቲ ንጉስ ከይጽልዩ ዝተባሃለ ኣዋጅ ሰምዒ ፈሊጡን ናብ ቤቱ ኸደሞ እንታይ ከም ልማዱ ሰለስተ ግዜ ንመዓልቲ ብብርኩ እናተመርክኸ ጸለየን ኣመስገነን ይብለና ስለዚ እንታይ ረኺቡ ዳንኤል ቅድሚኡ ድማ ኣብ ምዕራፍ 2 እንታይ ኢልና ነርና ዳንኤል ምጸለየ ነቲ ናይቲ ንጉስ ኣዋጅ ነቶም ጠቢባን ጥንቆልትን ፈላጣትን ከለዳውያን ዝነበሩ ንኽቕተሉ ኣዋጅ ዝወፀ ምስቶም ዋሕዝቲ ኮይኑ ምጸለየ ጥበብን ምስትውዓልን ረኸበ ይብለና ስለዚ መንፈሳዊ ምግላጥ ምስ ረኸበ ድማ እንታይ ገይሩ ይብለና ነቲ ናይቲ ንጉስ ሕልምን ትርጉምን ምስ ነገሮ ነቶም ክጠፍኡ ዝተባሃሉ ዝተኣወጆም ኣዋጅ ከድሕኖም ከሎ ንርኢ ንነብሱን ነቶም ከምኡ ዝኣመሰሉ ነቶም ድሕሪኡ ዘለዉ ጸላእቱ ዝነበሩ እኳ ከይተረፈ ከም ዘድሓነ ርኢና ነርና እንታይ ስለ ዝገበረ ስለ ዝጸለየን ናይ ኣምላኽ ሰብ ስለ ዝኾነን እግዚኣብሔር ኣምላኽ ይመስገን ሳልሳይ ድማ እንሪኦ ለመዓልቲ እንታይ እዩ ሞጎስ ኣምላኽ ምርካብ ካብቲ ሽዑ ዝቐፀለ እታ ግዜ ሽዑ ሪኢኹማ ነርኩም ምስ ዝነበረ ኩነታት እታ ግዜ ስለ ዝሓፀረት ኣሕፀር ኣቢለ ወፂእ ኣነ እቲ ሓሳባይ የመላኾን ለመዓልቲ ግን ንዓኣ ክምልእ ግዜ ወሲደ ዘለኹ እግዚኣብሔር ይባርኽ ኣሕዋት ድማ ደጊፎምኒ ኢድኒ ተታሓሒዝካ ወይ ድማ ተደጋጊፍካ ስለ ዝኾነ ኩሉ ነገር እዚ ነገር እዚ ንክገብር ፍቓድ ስለ ዝሃቡኒ ድማ ክብሪ ንኣምላኽ ይኹን ተሰማሚዕካ ዝስራሕ ነገር ስለ ዝኾነ ኣምላኽ ይመስገን ለመዓልቲ ንሪኦ እምበኣር ሞጎስ ኣምላኽ ምርካብ ዝብል እዩ ሞጎስ ኣምላኽ ምርካብ ኣብነት ወሲድና ኣስቴር 5 ካብ 1 እስካዕ 8 ኣስቴር ሞጎስ ኣምላኽ ከም ዝረኸበት ነቲ ንህዝባን ንምጥፋእ ዝተኣወጀ ትእዛዝ ብናይ ሃማን ተንኮል እንታይ ከም ዝገበረት ንርኢ ከም ዝገልበጠቶ ንርኢ ሃማን ነቲ ንጉስ መኺሩ እንታይ ገይርዎ እቶም ህዝቢ ክጠፍኡ ከም ዘለዎም ኣውጁ ሕፅር ብዝበለ መገዲ ዝርኢ ብሓፈሽኡ ግን ክትርእይዎም እንትቲ ምዕራፍ 5 ካብ 1 እስካዕ 8 ኣስቴር እየ ዝርኢ ዘለኹ ኣስቴር ኣይከንብቦን እየ ምስኡ ተመሳሳሊ ካልእ ስለ ዘሎ እዚ ድሓን በዓሎም ከተንብቦ እቲ ግዜ ምታን ከኽለኒ ኣብ ካልእ ከይዲ ኣነ ከምኡ ድማ ተመሳሳሊ ንህምያ ድማ ሞጎስ ኣምላኽ ስለ ዝረኸበ ኣብቲ ንጉስ ሞጎስ ስለ ዝረኸበ ነታ ቅድስቲ ቦታን ንኢየሩሳሌምን ቀፅራን ከም ዝፈረሰ ምስ ሰምዐ እንታይ ገብር ደልዩ ክሰርሓ ደልዩ ክሃንፃ ድማ እቲ ካብቶም ሰባት መፂኦም ምስ ሓተተ እንታይ ገይሩ ነዲዳ ዓንያላ ምስ በልዎ ብዙሕ ጓሃየ ይብለና ስለዚ ኣብ ነህምያ ምዕራፍ 1 ክንከይድ ኢና ነህምያ ምዕራፍ 1 እስካዕ 11 ካብ 1 እስካዕ 11 ዘረባ ነህምያ ወዲ ሓካልያ ኮነ ድማ ኣብ መበል 20 ዓመት ኣብ ወርሒ ከለውን ኣነ ኣብ ግንቢ ሱሳን ነበርኩ ሓናኒ ሓደ ካብ ኣሕዋተይ ገለ ሰብ ካብ ይሁዳ መፁ ኣነ ድማ ብዛዕባ እቶም ዘምለጡ ካብ ምርኮ ዝተረፉ ኣይሁድን ብዛዕባ ኢየሩሳሌምን ሓተትክዎም ብዛዕባ መን ሓቲትዎም ብዛዕባ ኢየሩሳሌም እቶም ኣብኡ ዝነበሩ ህዝቢ ተማሪኾም ምስ ከሉ እቲ ኩናት ምስ ኮነ ምስ ዓነወ ምስ ሰፍረሳ ስለዚ እሱ ድማ ተማሪኹ ኣብቲ ዝነበሩ እንዳ ንጉስ ኣሰላፍ ሜስ ኮይኑ ይነብር ነይሩ ሽዑ እንታይ ኢሉ ሓቲቱ ነቶም ካብኡ ዘምለጡ ዝመፁ ሰባት እንታይ ኢልዎም ከመይ የሎ ኢሉ ምስ ሓተቶም ኩነታት ብዛዕባ ዓዶምን ብዛዕባ ኢየሩሳሌምን ነጊረሞ ስለዚ ቀፅራ ከም ዝፈረሰ ከም ዝዓነወት ከም ዝነበረት ነጊረሞ ስለዚ እንታይ ኮይኑ ብጓሂ ተመሊኡ ነበረ ይብለና ቃል ኣምላኽ ስለምንታይ እታ ቅድስቲ ስፍራ ናይ እግዚኣብሔር እታ ቅድስቲ ቦታን
اتهاجرون عنان فريشان سلازخونت انتاي كوينو وهاي يبلنا شعو بصومن بصلوتن ابتنغوس موغوس من تخركب ጸለየን ጾመን ድማ ይብልና ከምዚ ድማ ይብል ኮነ ድማ إذا ربازي مسمعكو حيال معالتي حزينة إن بغيخو تقمتكو أبكر من أملاخ سماي دما تصومن تصلن نبركو تاي قبر نيرو سلاهاجرو تصومن تصلن نبري انتاي نخركب مجمريا موغوس كركب مو نتا فرشاد الله بيت كانت خيد نتفرشد الله مكابيان ما نخانسي عدل نخركب نابت نقص مقص نخركب تسأليه أبكر من أملاخ سماي دماء تصومن تسألن نبركو بالكوغا ووقزي أبير أملاخ سماي عبين مفرن أملاخ نطوم زفت وخان تزازتك دماء زحلون كيلانكا محرت كان التحلو هاليلويا وقزي أبير كيلانو أي رسعني معرض دماء أي قدلني نحنا أنت لا قريبنا يو نحنا لما نبقى أملاخ ترى مسينا نجزي أبيد دم أنت رخيمنا يو نجزي أبيد دم أنت دلينا يو كنا قرنا يدي حنا هرينا أبكر مين ترى قريبنا نجزي أبير زج الموتوج المات يلن نجزي أبير زخولو كول يلن نجزي أبير زعقتو كسري يلن وثنا يسكر سوس تاجرو نتيجة برك كسري زفرسه سلامنا يبل أبي فسن معرف كلتي سلازي نجزي أبير منم نجر أبيب نجر يبلن انتايلوهم نسب غلاطيا حواريا باولس أبلبكم لا يتصبكم دولنبر أباناس أيتصبكم لي سلازي لبنا ترى ليصيبنا لبنا ترى عاقتنا اغزيابير أي عقتني اغزيابير بصراحة كل غزي منفس ياوي سغاغن دخوم يلنا سلازي بسغانا نغبر نغر زي كونه منفس املاح حاضرنا منفس املاح أبانا ترى اهليو نحنا دما اغزيابير ترى غريبنا اغزيابير سلاسمو يلو حاتياتنا ابسانا زرحق املاح حجون سلاسمو يلو انت يقبر خلي محرات يقبر زغل املاخ سلازي نحنا ان نقربوا له نابك من እግዚአብሔር نحنا امس እግዚአብሔር እንራኸበሉ ፊት ንፊት እንዛረበሉ نعانا حدنا نماغوتሞ بقالات كخترت تعي سلازي قالات كخترت تبل انت مالتي እግዚአብሔር كم فقالو كم قالو غيرنا ترى تزاريبنا كم قالو غيرنا ترى قريبنا تاي نخول محرات املاخ نركب موغوس املاخ نركب شعو نعانا راي ديكونس نتوم دوري خان نتوم بسمعوا خان انت تقبري خايو كتدحيني خايو እግዚአብሔር መድኃኒ ካለ መድኃኒ የብልናን ካለ ረዳእ የብልናን ዝረዳእና እግዚአብሔር ኃይልና ይረዳእና ቅልጽምና ይረዳእና ክለትና ይረዳእና ጥበብና ይረዳእና ግን ናይ እግዚአብሔር ጥበብ ናይ እግዚአብሔር መለኮታዊ ሓለዋ እንተ ኣብ ልዕሊናሉ ምንም ነገር ክንከውን ኣይንኽእልን ሰዓርት እምበር ተሰዓርት ድማ ኣይኮና እግዚአብሔር ኣምላኽ ይመስገን ሰዓርያ ኣነስከበሉ آمين مغنيات قويتا يسكسو تاجري سعيري نماني سعير لنا نعانا سلازي سعر لنا سعرتنا هنا سعرتي تسعيرنا خلنا برا يكوننا سعرت خوينا كم سعرت خوينا ما خلنا مالس يقبعنا سلازي كل جزية كيف باتكم تسأليو ياكم تايلو له أنا سنخون تدليني أي بالخمني زيابيا نخون تدليني أي بالنا انتايلا نعانا خد بقلنا فطراتو سلازخونا مسؤوك النبر مسخنا مالا سلازي لنا زيابيا انتايلنا له كيف باتكم تسأليو انت مالتي كل جزية أبكر ما يكونوا كل جزية مساي تزاربوا كل جزية مساي تمالالسوا كل جزية بحسابي بفقادي تمالالسوا يدبل كرينا قطينا خرينا بدانيال جابير أملاخ مسجد سلازيلو نابتن ناباي انت تملسكمن تزازيكا انت حلقمن انت قبركم وون جنا وتوم التزوركم أوسن سماي إقوا انت زلو كابو كبوم إيه نابتان سمي أباك حدر زحري خوابوتا دما كم صوم إيه نساتهم بعبي حيل خان بسنعتي إتكان التبجخ يوم بارد كان حزب خان إيوم وقويتاي بجخا صلوت باريخا صلوت توم سمكا زفهو سمكا بسمكا زفسو بارد كان سمع بجخا لومي إزي كاب بجالومي أقنع له أبكر مغا أزي سباي أبكر مي سباي زي خا نباريخا محرت هابو ياخب حجي أبكر من التنقوس
أبكر متنقص تايرو أصلا في مياسين يرو نهميا سلازي نايتنقص جزء نايتنقص باريا نايتنقص انت كوينو الزوزين يرو جن السو حسب أملاك سلازنا برو نتنا نايتنا ينقص ميشات نتنا ينقص صبوق نجار نتنا ينقص مياس أكون الريم تايلارين يرو حسبه هاجرون أبتاع دس سفراناي أبوه أبراهام يساقن يعقوبن زنبرت حسبه أو إير سلازي حزبه تباريرو حزبه فاحلو مكابيا نديدو مقدس على معانيو سلازي نبره وهاي لنا سلازي حزبي نحن أخي أنت كنقبر نخل كم نعمل خصم نحن ما متعيت أملاك والناسي تمارس ندالنا تنقبر على نايلو نمعدكم على نايل تزاريبو سلازي معتي كابكونا مخرت كابكونا مجمر يخن قبر زقبانا نفسنا كل مخراخ نقل علينا نفسنا أكل ما أملاك كنا رباخ نقل علينا سلازي أنا نفسي دي حنكو نفسي دما نده تبقى أسكو ويدما نفسي دما مس أملاك نتسأل أقوله نأملاك كل مناخل أكلني حكي إجابير محرتنيا نتمز دليل وإجابير كرباي نتمز لمن ولد ما أنتي قبلهم يبام لمن خوابكم من دليل يخطر خبيهم كحق حلم ما خفتكم يلو سلازي إجابير سماعات كبيتو بقالوا جيروا أنت هنا بقالوا جير قدسنا بدوم لما محرت جيرنا بسم براس قد ما يحوي أنت جيرنا ولد أملاك نكون مسألة بنا سلازي إذا مسألة زي نعناي أبتقد ما إذا حلف تارين لنا تعد أنت بالكم تلمنكم قص عيد ما تدلهم كاب فوق ما قولهم لما أنت تملسكم شعيل كاب سمايك سمعمو حاجاتكم رغب المدرهم لما كفوا شيء سلازي نزال لنا مدري كتفوا سنداليا نهاجرنا نهزبنا كفوا سندالي نعليتنا نتولدنا إجابير كبصحهم ندالي نحنا أتوم باسم إجابير تسمينا أتوم نأملاك حكي نأملاك تأجاز تقبلنا تحت كنبل كل من كنت اللي يقبعنا بيتا كريستيان كلتا نقر كتقبري يقبع حوالي كلتا عبيتي ماشينات كتلع يقبع السلمة زي باتخ نايمين بلاد صلوتن زي باتخ وانجل أملاك مسباقن إذا كلتا زين إجابير زبع زبولو نقري مسند اللي إجابير نقرب مغوسي وهابنا كم تأثر زنجي منجس مسزرق حلا موقس مسرخبت نتيجة بعض الحانت كم تين هميا نتا دفرست بيت زهانته نحنا لما زفرس خنانت زعنا ولما كنت كل خلينا بمن بحيلنا بخلتنا زي كونه انتهينا بتخل زغل أملاك بعد الدنيا سلازي معرض أملاك كنجبر معرض أملاك كنقوي برخت أملاك كان أورد إنا أبزي دويل نازلنا أزي كابزي أخيبا قدسان نبر أخيبا أوداتنا والدنا يكون أزي أخيبا على ما هو أنا يكون أخيبا نا على ما يكون أخيبا أنا منفسي سلازين إحنا ما منفسينا المرة أتمنفس ما أنت يكبر نبانا يمتصمو بأنا غير دما نقالو أتيبتصح زيابير أملاك يمسك انتهيلوا نساتهم بعابي حيل خان بسنة إيد كان التبجخ يوم بارد كان حزب خان يوم نمن ندك إسرائيل كم زي للو زيابير كزارب كله كم تي بإيدهم حيزة كاب جبس أفتح حراي زمن سيلو كم تي كاب جبس بإيدهم عزوز أخوهم زي كونه نحقاقتين نغلتين قبل بوم صحفيه سمك زيابير يمسكن اتقالسي سب كونه صقان حق الملي ودما ابانا حدر انا يقال تنا زيابير قال من يسو قويتالا من الحنان يسوع كريستوس اتاكلنا يسلاسي سلازي نحنا محضر قدوس منفس املاك محضر ملكوتاوي نا زيابير حلوى زلنا سباتي سلازي حلوى زيابير كبحالونا دانيال أبا نفس مسأتوه نتسأله انتهى كينو أبا نفس مسأتوه نتنقص إذا زي سلدل إجابة سلت أززي أنا بس بالعمر أي بالعون إجابة انتهى كيرو ملكوته حلوة كيرو أبا نفس عسل
أبز على برينا نينا እግዚአብሔር أملاخ مسجن سلزي እግዚአብሔር نتقبل عكاز مسئ نتخوت كاز مسئ نتخ أسر كاز مسئ نتخطل كاز مسئ حلوة እግዚአብሔር أقولنا خان ترى أخوينو منهم نجار كجبرة كاكلني ذكروا يلزا أنت أجرو بسراويت مستخببة أتي باري أنت أيلوا أفانا قويتاي سراويت كبي بومنا بسرق الله تات كبي بومنا لهم سرق كابتوم صار دلوس مسانا يزلوا يبصحوا إلوا جن أتي باريا أيرن يرو يلزا أنت أيلي تسألي الزمان سي عين تخفت إلو تسألي عين تخفت له يسألي مسكفت له جماعة بزحات سرق الله ما أملاخ سرق الله حوي كري يخيلو سلازي حلوانا عبي بمن أنا سلس ميلي حتى كان أبى سخن زرحة كيلو حتى أتنان أبى سخن كرحق زخيل أملاخ حجون كحلوانان كقواسينان أمونن صادق إنيسو حنتس نحنا كم تسوز بلنا كم تزازاتون كم سرعاتون كم تسوز بلنا قالن غيرنا نخيد تايلنا له كم تي كل جير زاربو أفليب إنت أيدبل فليب حدا كابت شعات تسكع عصرت حدا نخبر أملاخ المسجانون بتبي يسوع كريستوس ذكر فرد سرك مليهم كساعتها معلتي قويتا معك في زي بالله بلساتكم كتب على لسو يبلنا على الجابير سلازي نانا ديكونه بتحيل زمنا بتزنصحنا بتقدسنا بتمحرته ذهبنا بتسعر لنا قويتا كنمالس እግዚአብሔር ይደልና ስሙ ይባረክ እግዚአብሔር ቆላውን ጋር ተነበር እንጂ በዛባ ጉዳይ አጥራ ያሳለው ተብለና አይ ኳለ ተብለና እግዚአብሔር አምላክ ይመስገን ኣብ ዳንኤል 9 ካብ 1 እስከ 14 ክሪየ ኣብታ ቀዳመይቲ ዓመቱ ነቲ ካብ ዘርኢ ሜዶን ዝነበረ ኣብ መንግስቲ ከለዳውያን ከዓ ንጉስ ዝኾነ ዳርዮስ ወዲ ሓሾረስ ኣብታ ቀዳመይቲ ዓመት መንግስቱ ኣነ ዳንኤል ነቲ ብዛዕባኡ ቃል እግዚአብሔር ንነቢ ኤርምያስ ዝተዛረበ ቁፅሪ ዘመናት ብመጽሓፍቲ ኣስተውዓልክዎ ሪኦም ብምንታይ ኣስተውዒልዎ بمصحفتي استوعلكو سلازي كل جزء ترى قال املاح نبي كوينا مستوعل نابانا يمصي زين قال ازي انسي منفسين يود ماني سلازي قال እግዚአብሔር انت ያለው መንፈስ አለው ይወድ ማይ ስለዚህ ይወድ ስለዚህ በና كل ጊዜ ምስቃል አምላክ እንተ አነ ማለስ ኮይና ከም ልብና ገርና ተራ ምስቃል አምላክ ኮይና እና ጸለና እንተ አነ ነው ኮይና እግዚአብሔር እንታይ በቃ مستوعل ይበቃ إرمياس قصر زمانات بمصحفتي أستوعلكو مالت معناه إيرسالم ب7 عمد كم زفت سميو بما بحمخشتن الناس أمكو خاء بلمانو بمهلان قصينا بإግዚአብሔር أملاخي ملسكو ياهم كل جزء كتسمر تراهونغا نبإግዚአብሔር بمولو لبخان بمولو حيلخان الناس أمكان الناس اللخان كتنبر زقبا مغنياتو صلوت مفتحنا كل نجر مفتح كل شجرنا سلازخونه نحنا كنصلي يقبعنا صلوت كنبل كلنا كن سلا صلوت إلنا نصلي صلوت هكون እግዚአብሔር አይነቅኒ እግዚአብሔር እሺ አይብል ግና ባሞኝ ታሪየሲ ለዚህ ነገር ከጽና የሚጀመርኩሞ አጋጣሚ ኮፊለስ አንቲ አፌስቡክ ሲ ኣብ ኢትዮጵያ ሓደ መንእሰይሲ እንታይ ገይሩ أبز أنت عبدالله ويلشر أول من سيو تعيو هم ما يكونن أبتو ويلشر كوفيلو جن أما قد خوينس كلام من دويلو نحال كلام من كلن تايلو نحال من سيكاو كم دام سلوك بس نحال بخلو نعتايلو حج السؤال نحال بخلو نعتا مسبلو قريمو كل حق ولا حلو نعيد خيلو نعهوه كل سوال ديفزي نتاي يطلع من العدل نعيلو حجي لما نايو زربة الله زربة هات تردوا نعيلو انتي ترخي بده عندي خيلو انتي ده عندي هذا هوا دخلنا هبنيلو انتي كبا كايلو انتي كبا هبني دلو كاتو خيلو تلم من ده هذا الغايلو
እንታይ ዳ ምስኻራ እንታይ ንፈልጥ ብዛዕባ እንታይ ክዛረብ ኣምሳኻ ኢሉ ዋ ሕጂ ሽዑ ፀሪፍዎ ትፀርፈኒ ኣለኻ ኢሉ እዎ ኢሉ ፀርፈካ እምበር እንታይ ኢላ መኽብለካ ሰማዓይ ሰማዓይ ትርዳእኒ ኢኻ ስኻ ኢሉ እሞ ሓደ ኣበሉ ስረመኒ እሱ ቀሊል ኢሉ ስለዚ ሃባ እሞ ኪድ ኢሉ መሰረቱ እኮ ስኻ ፀዊዕኻ ናነይኩም ፀዊዕካ ድሓር ክልተ ነገር ኢኻ ትገብር ዘለኻ ኢሉ በዚ ከምዚ ጌርካሲ ኢትካ ሃባት ኢሉ ወይ ከታርኹን ከታርኹን ወይ ለማንኹን ለማንኹን ስለዚ በዚ ሓደ ወገንካ ንኣምላኽ ደይኽብር ንዓለም ንኽብር እናገበርካ በዚ ሓደ ወገንካ ድማ ንኣምላኽ መሓረኒ ንምባል ቁልዓ ኣይኮነ ካብዛ ነገር እዚኣስ ከምዚኣ ተማሂረ ንኣምላኽሲ ትሕት ብምባል ኢኻ ትልሙኖ እምበር ንኣምላኽ በዚ እናተበኣስካ በዚ እናተቋየካ በዚ እናተፃረፍካ በዚ ድማ ካልእ ነገር ንኣምላኽ ትሕስር እንዳገበርካ መፂኻ ድማ ንኣምላኽ ክትልምኖ ተመለስካ ናብኡ ትምለስ ኣሕዋተይ ነስተብል ነብሲ ወከፍና ኣበሳናን ግብርናን ንፈልጥ ኢና ስለዚ እግዚኣብሔር ንዓናን ንትውልድናን ምሕረት ንኽገብር ምእንቲ ንሕና እዞም ምስ ኣምላኽ ንማላለስ ሰባት ክንትሕት ይግባአና ልብና ኸነንጽህ ይግባአና ካብ ቂምን በቐልን ካብ ፀርፍን ካብ ቆዮቓን ካብ ሕሜታን ክርሓቕ ይግባአና ውፁ እንተፈለዩን ርኹስ ኣይተንኪ ኢሉ እንታይ ማለት ርኹስ ምትንካይ ብትበልዖም ትሰትየን ኣይኮነን ርኽሰት እንታይ ዳ በቲ ትገብሮት ግብሪ ስለዚ ግብሪ ጽድቂ እናገበርና ክንገብር እምበር እምነት ብዘይ ግብሪ ሙት እያ ዝብል ድማ ቅድሚ ሕጂ ርኢና ነርና እምነትና ግብሪ ክህልዎ ኣለዎ እንታይ ግብሪ ናይ ጽድቂ ግብሪ ስለዚ ነብሲ ወከፍና ልብና ንፈትሽ ነብሲ ወከፍና ልብና ነማዓላዩ ኣበይ ኣብ ቅድሚቲ ኩሉ ዝኽእል ኣምላኽ ኣነ ድማ ናብ እግዚኣብሔር ኣምላኸይ ከምዚ ኢለ ለመንኩ ተናዘዝኩን ወጎይታይ ኣታ ነቶም ዝፈርኻን ትእዛዝካ ዝሕልውንሲ ኪዳንን ምሕረትን እንተጽንዓሎም ዓብይን ትፍራሕ ኣምላኽ እንታይ ትገብር ወጎይታይ ኣታ ነቶም ዝፈርኻን ትእዛዛትካ ዝሕልውንሲ ኪዳንን ምሕረትን እተጽንዓሎም ዓብይን ትፍራሕ ኣምላኽ ንሕና ሓጢኣት ገበርና ኣበስና ኣበስናን ረሲኣንን ዓሎትን ኮና ካብ ትእዛዛትካ ካብ ፍርድኻ ኣግለስና ነቶም ነገሳት ናብ ናይ መሳፍንቲ ነቦታትን ንኹሉ ህዝቢ ሃገርን ብስምካ እተዛረቡ ባሮትካ ነቢያት ከዓ ኣይሰማዕናዮምን ጐይታዬ ንኣኻ ጽድቂ እዩ ንኣና ግና ነዞም ሰብ ይሁዳ ነቶም ኣብ ኢየሩሳሌም ዝነብሩን ነቶም ብሰሪ እታ ንኣኻ ዝጠለሙና ጥልመትን ኣብተን ዝተሰጎካዮም ኩለን ሃገራትን ኣብ ቀረባን ኣብ ርሑቕን ዘለዉ ኩሎም እስራኤል ከምዚ ሎሚ ኮይንዎ ዘሎ ሕፍረት ገጽ እዩ ኢሉ ሕጂ ብዛዕባ ምሕረት ኣምላኽ ብዛዕባ ኣምላኽ ከኣል ምዃኑ ብዛዕባ ኣምላኽ ዓብይ ምዃኑ እንዳገለጸ እንታይ ይብል ኣሎ ንሕና ግን ስለ ዝዓለና ካባኻ ድማ ስለ ዝረሓቕና ትእዛዝካ ድማ ስለ ዘይሓለና ናብ ኩሉ ቦታ ፋሕ ኢልናሉ ዘለና ቦታ እንታይ ኮይኑ ኢሉ ሕፍረት ገጽ ኮይኑ ኢሉ ሽምና ናይ ኣምላኽ ሰባት ተግባርና ግን ዓለማውያን ሽምና ዝደሓኑ ሰባት ጽድቂ ዝተቐበሉ ሰባት ግብርና ግን ግብሪ ጽድቂ እንተዛእዙ ኮይኑ እግዚኣብሔር ከመይ ገይሩ ባእና ሕጐስ ቃለይ ኣባኹም እንተሓደረ ትደልይዎ ትልምኑ ሞ ይኾነልኩም ደቀ መዛሙርትኹም ደቀ መዛሙርተይ ምዃንኩም ብምንታይ ከለልይኹም እዮም ኢሉ ብፍቕርኩም ከለልይኹም እዮም ኢሉ ስለዚ ናብ ቅድሚ እግዚኣብሔር እንታይ ክንገብር ግባአና ኣሕዋተይ ትሕት ክንብል ግባአና ክንቀርብ ግባአና ስለዚ እግዚኣብሔር ሕያዋ እዩ እግዚኣብሔር ነቶም ዝደልይዎ ቀረባ እዩ እግዚኣብሔር ነቶም ምሕረቱ ዝደልዩ ኩሉ ግዜ የሰንዮም እዩ ኩሉ ግዜ ድማ ይድግፎም እዩ ስለዚ ኩልና ነብሲ ወከፍና ሰብኣይና ሰበይትና ዓቢና ንእሽተና ኣብ ቅድሚ ኣምላኽ ልብና ንፈትሽ እግዚኣብሔር ድማ ክድግፈና እዩ እንታ ደቅሽካ ዘለኻ ተስእሞ ክርስቶስ ከብርሃልካ እዩ እቲ ደው ኢሉ ዘሎ ዝመስሎስ ከይወድቕ ይጠንቅቕ ድማ ኢሎ ተጠንቂቕና ፍቓድ እግዚኣብሔር ከመይ ምዃኑ ሓሳብ እግዚኣብሔር እንታይ ምዃኑ ካብ ቃል ኣምላኽ መርሚርና ፍቓድ ኣምላኽ ክንገብር ኢና ዝፀዊዕና
ስለዚህ ትሕት ምባል ናና ግደዩ እግዚኣብሔር ድማ መሓሪዩ ምሕረቱ ድማ ንዘላለም ይነብር ወጎይታ ይበዲልናካ ኢና እሞ ንኣና ነገስናትናን መሳፍንትናን ንቦታትናን ሕፍረት ገጽ እዩ ንሕና ካብኡ ዓሊና ኢና እሞ ምሕረትን ይቕሬታንሲ ኣብ እግዚኣብሔር ኣምላኽና እዩ ንሕና ድሃይ እግዚኣብሔር ኣምላኽና ኣይሰምዓናን በቲ ባሮቱን ነቢያቱን ገይሩ ኣብ ቅድሚያ ዘንበሩ ሕጋጋቱ ኣይተመላለስናን እዚ ናይ ኦሪት መጽሓፍ እዩ ደልብል ዝኸውን እግዚኣብሔር እቲ ብነቢያት ዝሰርሐ እቲ ብሃዋርያት ድማ ዝሰርሐ ሕጂ እውን ብኣና ብቅዱሳኑ ክሰርሕ ዝያዳ እኳ ደኣ ንሕና እንታይ ረኺብና ኣለና እሶም ጽድቂ ንኽረኸቡ እኳ ይጋደሉ ነይሮም እዮም ሃሌሉያ ንሕና ግን ጽድቂ ክንረክብ ኢልና ኣይኮንና ንጋደል ዘለና እግዚኣብሔር ኣምላኽ ስለ ስሙ ኢሉ ጽድቂ ሂብና እዩ ኣነ ስለ ስመ ኢለ ሓጢኣትኩምን ኣበሳኹም ዘርሓቅኩ ኢሉ ሓጢኣትናን ኣበሳናን ጎይታናን መድሓኒናን ኢየሱስ ክርስቶስ ኣብ መስቀል ቀራንዮ ውዒሉ ብደሙ ኣፍሲሱ ብስምብራ ስግኡ የሕዊ ብመንፈስ ቅዱስ ድማ ማሕተም ገይሩ ውሉድና ትኹንከውን ጽድቁ ሂብና እዩ ንሕና ጽድቂ ዘለና ሰባት ኢና ኣነ ጻድቕ እየ ስከበሉ ንሕና ጽድቂ ኣለና ጻድቕ ኢና ንሕና ጽድቂ ኣምላኽ ተቐቢልና ኢና ግን ብጽድቂ ኣምላኽ ክንነብርን ከይንነብርን ንሃና ግደ እዩ በቲ ጽድቂ ክንመላለስ ንሃና ግደ እዩ ሓደ ሰብሲ ተዓዲሙ መጽእ ኣብ ዝገዛ ብዙሕ በረኸት ኣሎ እዚ ሕጂ ኣብታ ኣብ ደገ ደው ኢለ እቲ ዝዓለመ ኣብታ ኣብ ደገ ደው ኢለ ኣነ ዓዲመ ኣለኹ ንበልዓን ኣብታ ኣብ ደገ ደው ኢለ ነቲ ማዕጾ ዓፄ ብመፍትሕ እቶ ብላዕ ተበልኮስ ይኣቱ ዶ ምክንያቱ እንታይ ገይረ ኣለኹ ማዕጾ ዓፄ ኣለኹ እግዚኣብሔር ደገ ከፊትልና እዩ ምእታው ግን ናህና ግደ እዩ ነቲ ዝዓግተና ዘሎ ሰይጣን ነቲ ዝዓግተና ዘሎ ናይ ጸልማት ሓይሊ ነቲ ዝዓግተና ዘሎ ዓለማዊ ነገር ነቲ ዝዓግተና ዘሎ ፍትወት ስጋ ነቲ ዝዓግተና ዘሎ ፍትወት ዕንቲ ካባን ኣርሒቕና እንታይ ክገብር ኣለና ብቅዱስ መንፈስ ናብ እግዚኣብሔር ክንቀርብ ግባአና ስግር ኢለ ክሓልፍ እየ ምሳ ግዜ ከምዚ ኢሉ ዳንኤል ክዛረብ ክጽሊ ሓጢኣተይን ሓጢኣት ህዝበይ እስራኤልን ክናዘዝ ከለኹ ስለታ ቅድስቲ ደብሪ ኣምላኸይ እዚኣ እንታይ ንብል ብዛዕባ ነህምያ እንታይ ንብልኒ ኣላ ነህምያ እንታይ ክገብር ከሎ ንሪያ ብዛዕባ ኢየሩሳሌም ክሃንፅ ከም ዝኽእል ዛረብ ዳንኤል ድማ ባኣ ዛረብ ኣሎ ክዛረብ ክጽሊ ሓጢኣተይን ሓጢኣት ህዝበይ እስራኤልን ክናዘዝ ከለኹ ስለታ ቅድስቲ ደብሪ ኣምላኸይ ኣብ ቅድሚ እግዚኣብሔር ኣምላኸይ ምህለላይ ከቕርብ ከለኹ ኢሉ ምህላላይ ከቕርብ ከለኹ እዚኣ ስሙርላ እታ ምምህላል እታ ጸሎት ንብል ኢና ንዛረብ ዘለና ብጸሎት ገና ክዛረብ ከለኹ ገብርኤል እቲ ቅድም ብራእይ ርእዮ ዝነበርኩ ሰብኣይ ቀልጢፉ ነፊሩ ኣጋግ ግዜ መስዋዕቲ ምሸት ተንከየኒ መሃረኒ ተዛረበኒ እውን በለኒ እውን ዳንኤለየ ኣነ ምስትውዓል ክመኽረካ ኢለ ሕጂ ወፃእኹ መጀመርታ ምህላኻ ቃል ወፀት ንስኻ ኣዚኻ ፍትው ኢኻ እሞ ክነግረካ ኢለ መጻእኩ እምበኣርከ ስለዚ ነገር እዚ እምበኣርሲ እዚ ቃል እዚ ኣቕልበሉ ነዚ ረእይ እዚ እውን ኣስተውዕሎ እዩ እምበዓር እግዚኣብሔር ምስትውዓል ክበካ ኣብ ቅድሚ እግዚኣብሔር ቀሪብካ ሓሳብ ኣምላኽ እንተገበርካ ፍቓዱ ድማ እንተፈለጥካ እግዚኣብሔር ድማ እንታይ ገብረካ ሓሳቡ ይገልጸልካ ነቶም ዝደለይዎ ኩሉስ እንታይ ገብረሎም እግዚኣብሔር ፍቓዱ ይገልጸሎም በቶም ዝደልይዎ ገይሩ ይዛረብ እግዚኣብሔር በቶም ዝቐርብዎ ገይሩ ይዛረብ እግዚኣብሔር በቶም ዝቐርብዎ ገይሩ ዝመላለስ እግዚኣብሔር ስም እግዚኣብሔር ይባረኽ ሓንቲ ቃል ኣብ ኤርምያስ ከንቢብ እሞ በኣ ክውድእ እየ
أنا أنتوا يحاونا قري أبصرت إتنكيان يروت أنا قر يزارب نيرو كابير أملاخ يمسكن حاونا دويتون نتمنفس كله تأساسير يزارب نير لما عالتي يقرب نير أبوش تيون أنا إذا حسب لكم زلخو حسب فلتوه مفلت أمتان تسفان كيبوكم سي حسب دحانن انبر نايكو أيكونن يبل إكزيابير كتسوعني مسيخم دما كتلمونني إخم أما كسمعكم يه بلبهم انت داليخم نس كترهبني إخم يبل إكزيابير بملؤ لبهم إرمياس معرفت شعته كم عصرت حالي دلهم كتصوعني مسيخم دما كتلمونني إخم أما كسمعكم إيه بلبهم بملؤ لبهم انت داليخم نس كدوليني كترهبوني إخم إلو እግዚአብሔር አምላክ ይመስገን ዳዊት ድማ ከምዚሉ ምስክራቱ ዝሕልው ብምሉእ ልቢ ዝደልይዎ ብፁዓን እዮም ኣብ ዘዳግም 4:29 ድማ ከምዚሉ ካብኡ ግና ንእግዚአብሔር ኣምላኽካ እንተ ተደሊኻዮ ብኩሉ ልብኻን ብኩሉ ነፍስኻን እንተ ደሊኻዮስ ክትረኽቦ ኢኻ ኢሉ እግዚአብሔር ኣምላኽ ይመስገን እግዚአብሔር ዝርከብ ኣምላኽ እዩ ስለዚ ናይ ጸሎት ትርጉም እንታይ ኢልና ኣለና መጀመርያ ملكوت وحلوة تركب منفس باب نفس الجلاس تركب دعوري دما موجس أملاخ تركب مو نرسخان نتوم نسمع خان نمدحان نبركة تخون جابير أملاخ مسجد سلازي أملاخنا نتايو ومن أملاخي صلتنا نسمع صلتنا نملس مجمرة تانتاي لزاري بنيرة أملاخسي نخنتو دلويني أيبالكمني سلازي نايت ولا سموغان لنفس خان نتوم سبعوغان نتاك تقبريخا كتدحينيخا إلو ني تيموثيوس هواريا بولس سلازي እግዚአብሔር አምላክ ይመስገን ጎይታ ይባርኩም አብዚአ መልእክቴ ወዲ ኣለኹ እግዚአብሔር ብርኽ ይብልኩም ተባረኹ ኢየሱስ ጎይታ እስኪ ነሐውና እግዚአብሔር ይባርካ ንበሎ እግዚአብሔር ይባርካ እግዚአብሔር ጸጉ ይብዛሐልካ ሎማ ዓንቲ ከምቲ ክምህረና ዝወዓለ ብዛዕባ ጸሎት ካብቲ ሓደ